እቲ እንኮ ንህይወትካ ብምሉኡ ዘቕውም ሓይሊ፣ እቲ ተእትዎ ገንዘብ ኣይኮነ፣ ትውንኖ ተውህቦ ኣይኮነ፣ ወላ እውን ዘጋጥሙኻ ዕድላት፣ ገለ ኣዝዩ ዓሚቕ ዝኾነ ነገር እዩ። ገለ መብዛሕትኦም ሰባት ክረኽብዎ ዘይክእሉ ነገር፣ ንሱ ሓንጎልካ እዩ። ሓሳባት ክሃንጹኻን ከዕንዉኻን ሓይሊ ኣለዎም። ብብዙሕ መንገድታት ናትካ ዕጫ ይጸልዉ። እዚ ንምትብባዕ ጥራይ ዝተሰርሐ ኣይኮነን። እዚ ኣብ ናይ ጥንቲ ስቶይክ ፊሎዞፊ ዝተሰረተ ሓሳብ እዩ። እንታይ ከም ዘጋጥመና ክንቆጻጸሮ እኳ ዘይንኽእል እንተኾና፣ ንዘጋጥመና እንታይ ንምልስን እንታይ ዓይነት ትርጉም ንህብን ግን ኩሉ ግዜ ኣብ ኢድና እዩ። ሎሚ ኣብቲ ምስጢር ናይ ሜንታል ሓይሊ ክንጥሕል ኢና። ብኸመይ ሓንጎልካ ማስተር ብምግባር ንኹሎም ክፋላት ናይ ህይወትካ ከም ዘሰጋግር ክንዕዘብ ኢና። ብድሆታት ምስጋር ዘጸግመካ ወይ ኣብ ህይወት ብኸመይ ክትጓዓዝ ትደሊ ክትፈልጥ እንተደሊኻ ብዘየገድስ፣ እዚ ፊሎዞፊ እዚ ግዜ ዘይድርቶ ልቦና ዝሓዘ እዩ። ውሽጣዊ ሓይሊ ብዛዕባ ዕጫ ወይ ተውህቦ ጥራይ ኣይኮነን፣ እንታይ ደኣ ኣብ ንጹርነት ሓሳባት ዝቖመ ኣእምራዊ ኣቃውማ ምህናጽ እዩ። እዚ ድማ ንዝኾነ ይኹን መሰናኽል ብርእሰ ተኣማንነትን ንጹርነትን ክትገጥም የኽእለካ። ምቁጽጻር ሓሳባት ማዕረ ክንዚ ሓይሊ ኣለዎ ድዩ ኢልካ ክትሓትት ርዱእ ነገር እዩ። እዚ ትሕዝቶ እዚ ክሳብ ዝውዳእ እንተተኸታቲልካዮ ግን ነቲ ኣብ ውሽጥኻ ዘሎ ሓይሊ ከተለሊ ክሕግዘካ እዩ። ኣብ መወዳእታ ናይዛ ቪድዮ ህይወትካ ንምቁጽጻር ሓንጎልካ ምቁጽጻር ማዕረ ክንደይ ኣገዳሲ ምዃኑ ክትርዳእ ኢኻ። ቅድሚ ምቕጻልና ነዛ ቪድዮ ላይክ ብምግባር ናብ ዕቤት ዝደልዩ ሰባት ከም ትበጽሕ ግበር። ኣብ መጻኢ ናይ ውልቃዊ ዕቤት ትምህርታት ከይሓልፈካ ሳብስክራይብ ግበር። ናይ ደቂ ሰባት ሓንጎል ኣብ መዓልቲ ከባቢ 70,000 ዝኣኽሉ ሓሳባት የመንጩ። እዚ ሓደ ዘደንቕ ቁጽሪ ናይ ሓንጎል ንጥፈታት እዩ። እዚ ስቕ ኢሉ ዝኸይድ ወይ ዝጠፍእ ድምጺ ኣይኮነን። ኩሉ ዝምንጩ ሓሳባት ናቱ ሚዛን ዝጾረ እዩ። ናትካ ስምዒታትን ውሳነታትን ይጸሉ። ብሓፈሻ ከኣ መኣዝን ናይ ህይወትካ የቕውም። እቶም ናይ ጥንቲ ፍላስፋታት ነዚ ብግቡእ እዮም ፈሊጦሞ። እዚ ፍልስፍና እዚ ኣብዚ ዝስዕብ ሓሳብ ዝተሰረተ እዩ። ሓሳባትካ ብምቁጽጻር ናትካ ተግባራትን ክውንነትን ክትቆጻጸር ትኽእል ኢኻ። ነዚ ሓሳብ እዚ ኣድቂቕና ንርኣዮ። ሓደ ንእሽተይ ኣሉታዊ ሓሳብ ንግሆ ካብ ዓራትካ ድሕሪ ምትሳእካ ንመዓልትኻ ብምሉኡ ክጸልዎ ይኽእል እዩ። ንኹሉ ክጸሉ ዝኽእል ናይ ሕርቃን ወይ ምድንጋር ስምዒት ከመንጩ ይኽእል። እዚ ፍልስፍና ከም ዝሕብረና ንሕና ደቂ ሰባት ነዚ ውሽጣዊ ሓሳብ ክንቅይር ሓይሊ ከም ዘለና እዩ። ንኣብነት ድሕሪ ምትሳእካ በቲ ኣብ ቅድሜኻ ዘሎ መዓልቲ ናይ ጭንቀት ስምዒት እንተ ደኣ ኣለካ ኮይኑ፣ ኣብ ክንዲ ገዛ ርእስኻ ብጭንቀት ክትወሓጥ ተፍቅድ፣ ንገዛ ርእስኻ ኣዝዮም ብዙሓት ዘጨንቑ ፍጻሜታት ሰጊርካ ኣብዚ ከም ዘለኻ ከተዘኻኽራ ትኽእል ኢኻ። እዚ ለውጢ ናይ ሓሳባት ኣወንታ ምሕሳብ ጥራይ ኣይኮነን፣ እንታይ ደኣ ንሓሳባትካ ኣብ ሕሉፋት ተመኩሮታትን ብቕዓትካን ምስራት እዩ። እዚ ልምምድ እዚ ንኣሉታውያን ስምዒታት ምጽቃጥ እውን ኣይኮነን፣ ኣብ ክንድኡ ንዓኻ ክቆጻጸሩኻ ዘይምፍቃድ እዩ። እዚ ምርድኦም ማለት እዩ። ተረዲእኻ ብኸመይ ኣገባብ ክጸልዉኻ ተፍቅድ ምውሳን እዩ። እቲ ቀዳማይ ኮንሰፕት ዝመጻሉ እዚ እዩ። ንሓንጎልካ ከም ሓደ ብመናድቕ ዝተሓጽረ ከተማ እንተሓሲብካዮ፣ ካብዚ መናድቕ ወጻኢ ኣጋጣሚታት ይፍጸሙ፣ ሰባት ይዛረቡ፣ ህይወት ተጋጥም። ኣብ ውሽጢ እዚ መናድቕ ግን ንስኻ ዝለዓለ መራሒ ኢኻ። ንስኻ ኣየኖት ሓሳባት ክኣትዉ ይፍቀዶም፣ ኣየኖት ከ ይኽልከሉ ትውስን። እዚ ሜንታል ዲስፕሊን ካብ ዘይጠቕሙኻ ጭንቀት ይከላኸለልካ፣ ውጽኢታዊ ኾንካ ክትቅጽል ይሕግዘካ። ሓሳባትካ ምቁጽጻር ብምልምማድ ናብቶም ኣብ ህይወት ናይ ብሓቂ ዘገድሱ ነገራት ከተተኩር እውን ክሕግዘካ እዩ። እዞም ፍላስፋታት ነቶም ዘይንቆጻጸሮም ገዲፍና ኣብቶም ክንቆጻጸሮም ንኽእል ነገራት ከነተኩር ይመኽሩና። ኣብ ክትቅይሮም ዘይትኽእል ነገራት ውሑድ ሓይሊ ተጥፍእ እንተ ደኣ ሃሊኻ፣ ናብቲ ክትቅይሮ ዝከኣለካ ከተውፍሮ እትኽእል ሓይሊ ትረክብ ኢኻ። እዚ ክውንነት ናይ ነገራት ወይ ብዛዕባኦም ዘለካ ስምዒት ትነጽጎ ማለት ኣይኮነን። እዚ ካብ ናይ ሓይልን ምርጫን ቦታ ኾንካ ትገጥሞም ማለት እዩ። ሓይሊ ናይ ሓሳባት ኣዝዩ ዓቢ እዩ። ነዚ ምርዳእ ንውልቃዊ ሓጎስካ ጥራይ ዝኸውን መሳርሒ ይህበካ ዘይኮነስ፣ ንሰረት ዘለዎ ውልቃዊ ምስግጋር እዩ ዝሕግዘካ። ኣብ ዝመጽእ ግዜ ንገዛ ርእስኻ ኣብ ናይ ኣሉታውያን ሓሳባት ዓዘቕቲ ጥሒላ ምስ ትረኽባ፣ እዚ ናይ ፍልስፍና ሓሳብ ዘክር። ከም ትሳቐ ዝገብረካ ዘሎ እቲ ኣጋጣሚ ዘይኮነስ፣ እቶም ብዛዕባኡ ዘለዉኻ ሓሳባት እዮም። እቲ ናይ ዝሓሹ ተመኩሮታት መፍትሕ ኣብ ኢድካ እዩ ዘሎ። ኣጸቢቑ ምሉእነት ዝህብ ህይወት፣ ሓቀኛ ዝኾነ ኣእምሮኣዊ ሓይሊ፣ ኩሉ ግዜ ሓሳባትካ ማስተር ብምግባር። መብዛሕትኦም ሰባት ኣብ ገለ ደረጃ ናይ ህይወቶም ሕማቓት ኣጋጣሚታት የጋጥምዎም እዮም። ንዓና ዝገልጹና ግን እዞም ኣጋጣሚታት ኣይኮኑን፣ ብኸመይ ንምልሰሎም እዩ። እዞም ፍላስፋታት ንሕማቓት ኣጋጣሚታት ከም ሓደ ንባህርያትና ዝፍትኑ ናብ ጥርዚ ዘብጽሑና ኣገደስቲ ክፋል ናይ ህይወትና ከም ዝርእይዎም እዩ ዝግለጽ። ፍልስፍና ማርኮስ ኣውረልዮስ። እቲ መንገዲ ዝዕንቅጽ መንገዲ እዩ ዝኸውን። እዚ ዝገልጽ መሰናኽላት ዓንቀጽቲ ዘይኮኑስ ናይ ውልቃዊ ዕቤትን ብልጽግናን ዕድላት ምዃኖም እዩ። እዚ ንኣብ ልዕሊ ኣጋጣሚታት ናይ ህይወት ዘለና ጠመተ ምቕያር ዘጠቓለለ እዩ። ንኸበድቲ ኣጋጣሚታት ኣብ ክንዲ ዓንቀጽቲ መንገዲ ከም ኣገደስቲ ኣስካላታት ኣብ መንገዲ ዕቤት ምርኣይ። ምስ ብድሆ እንተተጋጢምካ፣ ውድቀት ኣብ ስራሕኻ ወይ ኣብ ውልቃዊ ህይወትካ ብዘየገድስ፣ ባህርያዊ ግብረ መልስና ንድሕሪት ምምላስ ወይ ተስፋ ምቑራጽ ምምራር ክኸውን ይኽእል እዩ። ከምዚ እኳ እንተኾነ፣ እዚ ዝተዓዘብናዮ ፍልስፍና ኣዳፕት ምግባር ንገዛእ ርእስና እዚ ዝስዕብ ሕቶ ክንሓትት ትብዓት ክህበና እዩ። እዚ ዘጋጠመኒ ተመክሮ እዚ እንታይ ክምህረኒ ይኽእል? እዚ ሕቶ እዚ ንናይ ተመክሮና ተፈጥሮ ዘጋጥመና መሰናኽል ናብ ቤት ትምህርቲ እዩ ዝቕይር። እዚ ፍልስፍና እዚ ክብደት ናይ ሓያላት ግዜያት ወይ ቃንዛ የጉድል ማለት ኣይኮነን። ኣብ ክንዲ እዚ ግን ካብኣቶም ዋጋ ኣብ ምውሳድ ዘተኮረ እዩ። ኩሎም ትገጥሞም ብድሆታት ከም በዓል ትብዓት፣ ዓቕሊ፣ ተጻዋርነት ዝኣመሰሉ ኣገደስቲ ባህርያት ትለማመደሉ ኣጋጣሚ እዩ። ንኣብነት ካብ ስራሕኻ ምስጓግ ንናይ ስራሕ ዕድሜኻ ዓቢ ዕንወት ክመስል ይኽእል እዩ። እዚ ግን ጉዕዞኻ ደጊምካ ክትሓስበሉ፣ ሓደሽቲ ዕድላት ክትርኢ ወይ ሓደሽቲ ክእለታት ከተማዕብል ክሕግዘካ ይኽእል እዩ። ብተመሳሳሊ ኣብ ከባቢ ኣሸገርቲ ሰባት ምህላው ዋጋ ናይ ምርድዳእን ዓቕልን ክምህረካ ይኽእል እዩ። ብድሆታት ምቕባል ካብ ናይ ምቹእነት ዞባና ኣውጺኡ ንዕቤትና ነዳዲ እዩ ዝኾኖ። ከምዚ ዘለኻዮ ብዘይ ለውጢ ክትቅጽል ምቹእ ክኸውን ይኽእል እዩ። ዕቤት ግን ካብ ናይ ምቹእነት ቦታኻ ምውጻእ ይደሊ እዩ። ልክዕ ከምቶም ጭዋዳታት ንኽዓብዩ ክብደት ክስከሙ ዘለዎም፣ ከምኡውን ናትና ናይ ስምዒትናን ኣእምሮኣዊ ጭዋዳናን ንኽዓቢ ብድሆታት የድልይዎ እዮም። እዚ ፍልስፍና ከም ዝመኽረና፣ ንመሰናኽል ናይ ህይወት ኣብ ዝመጻሉ ከም ክፋል ናይ ህይወት ክንቅበሎም ከም ዘለና እዩ ዝመክር። ከምዚ ብምግባርና ንኹሎም መሰናኽላት ናብ መሳርሒ፣ ኩሎም ውድቀታት ናብ ዳግማይ ዝሓሸ ፈተና ኢና ንቕይሮም። እቲ ሓቀኛ መዐቀኒ ናይ ካራክተርናን ሓይልናን ብኸመይ ንዓወት ነስተማቕሮ ዘይኮነስ፣ ብኸመይ ጸገማት ንገጥምን ንጥቀመሎምን እዩ። ስነ ምግባር ኣብ ኩሎም ክፋላት ናይ ህይወት ከም ሓደ መፍትሕ ዝኾነ ነገር ናይ ዕዉታት ሰባት እዩ ዝፍለጥ። ስነ ምግባር ኣብዚ ናይ ጥንቲ ፊሎዞፊ፣ ደጋዊ ኩነታት ብዘየገድስ ሰባት ከም ዋግኦምን ትርጉም ዘለዎ ህይወት ክነብሩ ከም ዘኽእሎምን እዩ ዝግለጽ። እዚ ፍልስፍና ስነ ምግባር ክህልወና ይመክር ጥራይ ዘይኮነስ፣ ናይቶም ልቦናን ዕቤትን ዝደልዩ ማእከል ልምምድ ከም ዝኾነ እዩ። እቶም ፍላስፋታት ካብ ማርኮስ ኣውረልዮስ ክሳብ ኤፒክቴቶስ፣ ነብሰ ቁጽጽር፣ ቁጽጽር ኣብ ልዕሊ ድሌትን ተግባርን መሰረት ናይ ሓደ ትርጉም ዘለዎ ህይወት ምዃኖም ምሂሮም። ስነ ምግባር ማለት ኣብ ክንዲ ናይ ሓጺር ግዜ ርውየት ምንዳይ፣ ነቶም ምስቲ ናይ ነዊሕ ግዜ ዕላማኻ ዝሰማምዑ ነገራት ምምራጽ ማለት እዩ። ዋላ እውን ስምዒትን ፈንጠዝያን ይደፋፍኡኻ ካብ መስመርካ ዘይምውጻእ። እዚ ድቃስካ ክትቅጽል እንዳደለኻ ንኽትሰርሕ ምትሳእ ክኸውን ይኽእል እዩ። ወይ ድማ ኣብ ክንዲ ፋስት ፉድ ምብላዕ ጥዕና ዘለዎ ምምጋብ፣ ወይ ኣብ ክንዲ ኩሉ ግዜኻ ኣብ ዘይጠቕሙ ነገራት ተጥፍእ ኣብ ናይ ሕልምኻ ፕሮጀክት ምስራሕ። ኩሉ ግዜ ኣብ ትወስዶም ምርጫታት ስነ ምግባር ኢኻ ትለማመድ ዘለኻ። ኣብዚ ፍልስፍና ግን ስነ ምግባር ካብቶም ቅኑዓት ነገራት ጥራይ ምግባር ንላዕሊ ዝዓሙቕ ትርጉም እዩ ዘለዎ። እዚ ብዛዕባ ብድሆታት ኣብ ዘጋጥሙኻ ኣብ መርገጺታትካ ጽኑዕ ምዃን ዝሕግዘካ ውሽጣዊ ሓይሊ እዩ። ነዚ ነቶም ምስ ትርጉም ናይ ህይወትካ ዘይሰማምዑ ነገራት ኖ ክትብል ዘኽእለካ ሓይሊ እዩ። እዞም ናይ ጥንቲ ፍላስፋታት ኣብ ኩሎም ንወስዶም ንኣሽቱ ውሳነታት ትግሃት ኣገዳሲ ምዃኑ ይገልጹ። ምኽንያቱ እዞም ንኣሽቱ ውሳነታት ናትና ልምድታት ኣቑሞም እቲ ዓቢ ምርጫ ናይ ህይወትና ክጸልዉ ስለ ዝኽእሉ። ልክዕ ከምቲ ጭዋዳታት ብመልክዕ ምድግጋም ዝድልድል፣ ኩሎም ናብቲ ቅኑዕ መንገዲ ገጽካ ትመርጾም ከበድቲ ምርጫታት ናይ ድሌት ጭዋዳኻ ከም ዘሐይሉ እዩ። ራእይ ልዕሊ ዕላማ ጥራይ ምቕማጥ ሕልሚ ምህላው እዩ። እዚ ብዛዕባ ኣብ መጻኢ ክትበጽሖ እትኽእል ኣዝዩ ዓሚቕ ዝኾነ መረዳእታ ምህላው፣ ኣብዚ ግዜ እዚ ኣብ ከመይ ደረጃ ኣለኻ ብዘየገድስ። እዚ ሓሳብ እዚ ምስቲ ናይ ጥንቲ ፍልስፍና ዝሰማማዕ ሓሳብ እዩ። ንዓና ድማ እንታይ ክንቆጻጸሮ ንኽእል፣ እንታይከ ካብ ቁጽጽርና ወጻኢ ክንፈላሊ ይምህረና። እዞም ፍላስፋታት ኣብ ደጋዊ ህይወት እንታይ የጋጥም ብዘየገድስ፣ ናትና መልስታት ኣብ ልዕሊኦም ኩሉ ግዜ ኣብ ኢድና ምዃኑ ይዛረቡ። ከምኡውን ራእይና ክንዕቅብ እንታይ የጋጥም ብዘየገድስ። ብድሕሪ ኣጋጣሚታት ዝኸይድ ራእይ ምህላው ማለት ነዚ ህልው ኩነታት ሓሊፍካ ናብቲ ናይ መጻኢ ትደልዮ ሃዋህው ምትኳር ማለት እዩ። እዚ ራእይ እዚ ከም መራሒ መንገዲ ኮይኑ ከገልግለካ እዩ። ኣብ ክንዲ በዚ ናይ ሎሚ ዘሎ ጸገማት ተበሳጪኻ ካብ መገድኻ ትጠፍእ መሪሕ ይኾነካ። እዚ ንዓና ምስ ናትና ውሽጣዊ ዋጋ ዝኸይድ ዕላማ ምቕማጥ ክኸውን ይኽእል እዩ። ራእይኻ ምኹስኳስ ንጹርነትን ስኒ ምንካስን ይደሊ እዩ። ንጹርነት እንታይ ከም ትደሊ፣ ስለምንታይ፣ ብኸመይ ዝብሉ ሕቶታት ምምላስ። እዚ ናይ ስራሕ ግዜኻ ምስ ዕላማኻ ከም ዝሰምር ምግባር ማለት እዩ። ወይ ጥዑያት ናይ ህይወት ልምድታት ምጥራይ ክኸውን ይኽእል እዩ። ተጻዋርነት ኣብ መንገድኻ ምጽናዕ ወላ ቀልብኻ ዝሰርቁ ነገራት፣ መስገደላት፣ ውድቀታት የጋጥሙኻ። ድሕሪ ኣጋጣሚታት ናይ ህይወት ዝኸይድ ራእይ ምህላው ማለት ኣብ ገለ ግዜያት በይንኻ ጠጠው ምባል እውን ክኸውን ይኽእል እዩ። እዞም ናይ ጥንቲ ፍላስፋታት በቶም ኣብ ከባቢኦም ዝነበሩ ናቶም ጽንዓት ዘይቅበሉ ብዙሕ ተጻብኦታት እዩ ዘጋጥሞም ነይሩ። ነዚ ብዝመስል ሓንሳብ ሓንሳብ ካልኦት ዘይሰማምዕሉ ዓይነት ራእይ ምህላው ናብ ተነጽሎን ነቐፌታን ከምርሕ ይኽእል እዩ። ኣብዚ ናይዞም ፍላስፋታት ስምዒታዊ ምክልኻል ምጥራይ ኣዝዩ ኣገዳሲ እዩ። እዚ ብናይ ካልኦት ሓሳባት ከይተጸለኻ ናብቲ ውሽጣዊ ኮምፓስካ ከተተኩር ይሕግዘካ። እዚ ኣብ ውሽጣዊ ኮምፓስ ዘተኮረ ኣነባብራ ናይ ህይወት ኣንጻር ኣሉታውያን ጽልዋታት ጥራይ ክከላኸለልካ ዘይኮነስ ትርጉምን መኣዝንን ስለ ዝቕርብ ነቶም ጽቡቓት ግዜያት ኣዝዮም ከም ዝመሓየሹ እዩ ዝገብር። ኩሎም ናብ ራእኻ ገጽካ ትወስዶም ስጉምታት ኣብ መዓልታዊ ህይወትካ ትርጉምን ዕግበትን እዮም ዝውስኹ። እዚ ምስቲ ትርጉም ዘለዎ ምንባር ዝብል ናይዞም ፍላስፋታት ሓሳብ ዝሰማማዕ እዩ። ኩሉ ዝተገብረ ተግባር ምስቲ ውልቃዊ ዕቤትን ዓቢ ጽቡቕ ነገር ምግባርን ዝብል ይሰማማዕ። ራእይ ምህላው ደጋጊምካ ነብሰ ነጸብራቕን ነብሰ ግምትን ይሓትት። እዚ ንዘቐመጥካዮም ዕላማታት ምስ ዘለውኻ ዋጋታት ናይ ህይወት ከም ዝሰማምዑ ደጋጊምካ ምርግጋጽ እዩ። ራእኻ ናትካ ሓባሪ መንገዲ እዩ። እዚ ልዕሊ እቶም ተቐምጦም ዕላማታት እዩ። እዚ ሰረት ናይ ህይወት ዋጋታትካን ሕልምታትካን ባህርያትካን እዩ። ተግባራትካ ምስ ራእኻ ከም ዝሰማምዑ ብምግባር እንታይ የጋጥም ብዘየገድስ ትርጉም ዘለዎ ህይወት ትሃንጽ ከም ዘለኻ ትፈልጥ። እቲ ቀዳማይ ስጉምቲ ብኣእምሮኣዊ ሓይሊ ንብድሆታት ንስዕረሉ ነዚ ዝስዕብ ናይ ፍልስፍና ሓሳብ ብምርዓም እዩ። ንኹሎም ዘጋጥሙኻ መሰናኽላት ከም ሓደ ፈተና ናይ ልቦና፣ ትብዓት ዝኣመሰሉ ብሉጻት ዋጋታት ረኣዮም። ንኣብነት ኣብ ስራሕኻ ውድቀት ናይ ጥበብካ ፈተነ ክኸውን ይኽእል እዩ። ካብዚ ተመክሮ እንታይ ትመሃር? ወይ ድማ ናይ ትብዓትካ ፈተነ ክኸውን ይኽእል እዩ። ተስፋ ክትቆርጽ ዲኻ ወላስ ክትጽመም? ንብድሆታት ብኸምዚ ምርኣይ ትስዕሮም ጥራይ ዘይኮነስ ካብኣቶም ኣዝዩ ክቡር ትምህርቲ ክትቀስም ኢኻ። ዝኸበርኩም ተኸታተልቲ ዕቤት ሜድያ፣ ናይ ሎማዓንቲ ትሕዝቶ ነዚ ይመስል። ኣብ ዝመጽእ ብኻልእ መሃሪ ትሕዝቶ ክሳብ ንራኸብ ሰላም።